በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ሰላም እግዚኣብሔር ንኹልኻትኩም ይኹን። ኣብ ኩሉ ኩርናዓት ዓለም ኮንኩም ነዚ መልእኽቲ እዚ ትከታተለሉ ዘለኹም ኣሕዋት፣ ኣቦታት፣ ኣዴታት፣ ኩልኻትኩም ናይ ክርስቶስ ቤተሰብ፣ ሰላም እግዚኣብሔር ንኹልኻትኩም ይኹን። እግዚኣብሔር ኩሉ ግዜ ሕያዋይ እዩ። እግዚኣብሔር ኩሉ ግዜ ጥዑም እዩ፣ ከም ሰብ ኣይኮነን። ከም በደልና፣ ከም ኣበሳና ከይተጸባጸበ ኣብ ዕድመና እዚ መዓልቲ እዚ ሂቡና ኣሎ። እዚ መዓልቲ እዚ ዝሃበና ኸኣ ምኽንያት ኣለዎ። ናብኡ ክንምለስ፣ ምስኡ ክንዕረቕ፣ ሰማያዊ ነገር ክንሓስብ እዩ እሞ፣ ነቶም ተኣሲሮም ዘለዉ እግዚኣብሔር ካብቲ ማእሰርቶም መዋጽእቲ ይፍጠረሎም። ነቶም ሓሚሞም ዘለዉ እግዚኣብሔር ፈውሲ ምሕረቱ ይልኣኸሎም። ነቶም ዝዓረፉ ዕረፍቲ ነፍሲ ይሃቦም። ነቲ ብስደት ፋሕ ኢሉ ዘሎ እግዚኣብሔር ኣኻኽቦ ይሃቦ። ኩሉ ግዜ እግዚኣብሔር ዝሓስበልና ሓሳብ፣ ሓሳብ ደሓን መፈጸምታ ዘለዎ እዩ እሞ፣ ኩሉ ግዜ እቲ እግዚኣብሔር ዝሓስቦ ኣባና ክበጽሕ፣ ንሕና ናብ ልብና ክንምለስ፣ ከምቲ እግዚኣብሔር ዝደልየና፣ ከምቲ ንሱ ዝኸብረሉ ኣካይዳ ክንከይድ እግዚኣብሔር ይሓግዘና። እዚ እቲ ብተኸታታሊ ካብ መጽሓፍ ግብረ ሃዋርያት ንዓና ንመለበሚና ዝተጻሕፎ፣ ሃዋርያት ዝሰርሕዎ፣ ሃዋርያት ካብ ጎይታ ተማሂሮም ለቢሞም ነቲ ንሱ ዝበሎም፣ ነቲ ንሱ ዝኣዘዞም ፈጺሞም ናባና ዕዮኦም ኣሕሊፎም ኣሎ እሞ፣ ንሕናኸ ኣብዚ ዘበን እዚ ንዓለም ብርሃን ንኸውን ዶ ኣለና ወይስ ዓለም እያ ንዓና ደጒሓትና ኣብቲ ናታ ድቕድቕ ጸልማት ኣቲና ዘለና ክንፈልጥ ከነስተውዕል፣ እዚ ትምህርቲ እዚ ኣብ ዝሓለፈ ካብቲ ደው ዘበልናዮ ናይ መእተዊ ግብረ ሃዋርያት ክንቅጽሎ ኢና። ኣብ ዝሓለፈ ከም ዝረኣናዮ እዚ መጽሓፍ እዚ ንዓና ንመለበሚና፣ ንዓና ኣብዚ ዘበን እዚ ዘለና ክንልብመሉ፣ እግዚኣብሔር ዝደልዮ ስራሕ ክንሰርሓሉ ኢሉ ዝተጻሕፈ፣ ብፍላይ ከኣ ንዓና ኣብዚ ዘበን ዘለና፣ እዚ ኣብ መንጎ ኣሕዋት፣ ኣብ መንጎ ስድራ ቤት፣ ኣብ መንጎ ቤተ ክርስቲያን፣ ኣብ መንጎ ኣቦታት ቤተ ክርስቲያን፣ ኣብ መንጎ ኣሕዋት ዘሎ ምፍልላይ፣ ናብ መጽሓፍ ግብረ ሃዋርያት ምልስ ኢልና እንድሕር ርኢና፣ ኣቦታት ከምኡ ይመሃሩና። መምርሒ ቤተ ክርስቲያንና ከምዚ ሕጂ እንሪኦ ዘለና ኣይኮነን። ስለዚ ግብረ ሃዋርያት ዘሎ መጽሓፍ ናይ መንፈስ ቅዱስ ስራሕ እዩ። ብመንፈስ ቅዱስ ተመሪሓ፣ ተሰሪዓ ቤተ ክርስቲያን ትኸደሉ ኢና ተማሂርና። ምኽንያቱ እዚ መጽሓፍ ግብረ ሃዋርያት ብዛዕባ ጎይታ ንደቂ መዛሙርቱ እተማባጽዖ መብጽዓ ዝፈጸመሉ፣ ዝተግበረሉ ክነንብብ ከለና፣ እቲ ንዖም ዝኣተዎ ንዓና ኸኣ፣ ንሕና እሙናት ክንከውን፣ ንሕና ኣብ ፍቓዱ ክንጸንዕ ከለና፣ ማዕረ ክንደይ ከምኡ እቲ ቅዱስ መንፈሱ ዘይህበና። እቲ ድሕሪ ነፍሲ ወከፍ ታሪኽ ቤተ ክርስቲያን ናይ ሓቂ መራሒ፣ ናይ ሓቂ ተቖጻጻሪ ኮይኖም ናብ ሓጢኣት ከየብሉ ብጽድቂ ክመላለሱ ኣማኻሪ ኮይኑ ነቲ ዕዮ ብግቡእ ሃዋርያት ክዓዩ ክሰርሑ ዝለኣኾም መንፈስ እግዚኣብሔር፣ መንፈስ ቅዱስ ኣዝዩ ኣዝዩ ዘሐጉስ እዩ። ምኽንያቱ መንፈስ ቅዱስ ከመይ ገይሩ ከም ዝመርሐ ኣብ ልደት ጎይታና መድሓኒና የሱስ ክርስቶስ ይኹን ኣብ ካልእ ስራሕ ኣብ ወንጌል እኳ ንሪኦ እንተኾንና፣ ብዝበለጸ ኣብዚ ናይ ሃዋርያት መሪሕነት ንርኢ። ኣብ ልዕሊ ቤተ ክርስቲያኑ ብርሃን ብምብራህ፣ ንልቢ ምእመናት መለኮታዊ ምስጢሩ፣ መለኮታዊ ፍቕሩ ክነድድ፣ ኣብቲ ጸቢብ ዝተባህለ ዝተሰወረ ምስጢሩ ብምግላጽ እታ ቤተ ክርስቲያን ብዘንጸባርቕ ነገር ኣብቲ ዓለም ጸብለል ኢላ፣ ኣክንዲ እቲ መንፈሳዊ ድኽነትን ድርቅን ምድረ በዳ እንትኸውን መለኮታዊ ፍረ ፈርያ ናብ ሰማይ ትመርሕ፣ ነብሳት ዘጽልሉላ፣ ነብሳት ዝድሕኑላ፣ ነብሳት ንዓኣ ክርእዩ ከለዉ ሃረር ዝብልዋ እምበር፣ ከምዚ ሎሚ ኣብ ዘበንና ዘሎ ንቤተ ክርስቲያን ምፍልላይና፣ ምኩንናና፣ ነንሕድሕድና ምብላዕና ሰሚዑ ሰብ እንኳን ናብኡ ከጽልል፣ እንኳን ንዑ ክሰምዕ ካብኡ ዝሃድም ዘሎ፣ ቤተ ክርስቲያን ናይ ሃዋርያት ብመንፈስ እግዚኣብሔር እያ ተመሪሓ። ወንጌላት ታሪኽ ናይ ጎይታና የሱስ ክርስቶስ ዝገበሮን ዝመሃሮን ከዘንቱ ከሎ፣ መጽሓፍ ግብረ ሃዋርያት ግና ብዛዕባ እቲ ካልእ መጸናንዒ ዝኾነ መንፈስ ቅዱስ ዝገበሮ ዝበሎ፣ ኣብቲ ንሃዋርያት ዝመርሖን ንኩሉ ዕዮኦም ዘሳለጠሎምን ዝገልጽ መጽሓፍ እዩ። እዚ መጽሓፍ እዚ ካብ ካልኦት እተን ወንጌላት ኣርባዕተ ብዙሕ ነገር እንመሃረሉ ነገር ኣሎ። ከምቲ ጎይታ ኣብ ወንጌላት ዝገበሮ፣ ኣብ መጽሓፍ ግብረ ሃዋርያት ኣብ ደቂ ሰብ እግዚኣብሔር ዋላ ድሕሪ ምዕራጉሲ ይዓዪ ከም ዘሎ፣ ነታ ቤተ ክርስቲያን ብመንፈሱ ገይሩ ይቕድሳ፣ ኣብ ሃዋርያት ሓዲሩ፣ ከምቲ ኣብ ማህፀን ኣዴና ቅድስቲ ድንግል ማርያም ሓዲሩ ንጎይታ ክውለድ ከሎ ቦታ ከም ዘዳለወ፣ ነዞም ሃዋርያት እዚኣቶም ከዓ ከመይ ዝበለ መሪሕነት ኣብኣቶም ሓዲሩ ከመይ ከም ዝበለ ቅዱስ ዮሃንስ ኣፈወርቂ ክገልጽ ከሎ ብዛዕባ እዚ እቲ ኣብ ክርስቶስ ብመልክዕ ርግቢ ወረደ፣ ኣብ ሃዋርያት ከዓ ብሓዊ መንፈስ ቅዱስ ተገሊጹ ወረደ ኢሉ። እዚ ግብረ ሃዋርያት ናይ ብሓቂ መጽሓፍ ናይ ብመንፈስ ቅዱስ ተመሪሖም ከመይ ዝበለ ዕዮ ናባና ከም ዘመሓላለፉ ይገልጽ። እቲ ካልእ ኣብዚ መጽሓፍ ግብረ ሃዋርያት ኣብዚ መእተዊ እዚ ንምሃሮ፣ መጽሓፍ ግብረ ሃዋርያት ናይቲ ዝተሰቕለ ኢየሱስ ክርስቶስ እተሐጉስ፣ ደጊመ ከንብበ፣ መጽሓፍ ሃዋርያት ወይ ከዓ መጽሓፍ ግብረ ሃዋርያት ናይቲ እተሰቕለ ክርስቶስ ቤተ ክርስቲያኑ እተሐጉስ መጽሓፍ። ከመይ ገይሩ እቲ ዝተሰቕለ ክርስቶስ ንምእመናቱ ነቲ ንሱ ዝሃቦም ዕዮ ከመይ ልዕሊ እቲ ኩነታት ከይዶም ልዕሊ እቲ መከራ ዝበጽሖም ዝነበረ ነቲ ወንጌል ከም ዝሰበኹ እያ ትገልጽ። ምክንያቱ እዛ መጽሓፍ እዚኣ ቤተ ክርስቲያን እቲ ዝተሰቕለ ክርስቶስ ካብ መጀመርታ ኣትሒዙ ኣብ መንጎ ጸበባኣ፣ ኣብ መንጎ ጓህያኣ መንፈስ ቅዱስ እንዳመርሐ ናብቲ ዝተሰቕለ ፍቕሪ ክርስቶስ፣ ናብቲ መርዓዊ ዝኾነ ቦታ ከዳሉ ዝኸደ ክርስቶስ ናብኡ ክትጥምት፣ ኣብ ማእከል እቲ ጓሂ፣ ኣብ ማእከል እቲ ዝበጽሓ ዝነበረ ጸበባ፣ እታ ቤተ ክርስቲያን ነቲ ጸበባ ሓዲጋ ንሰማይ ክትጥምት፣ ካብ ሰማይ ምጽንናዕ ክትረክብ፣ ኣብ መንጎ እቲ መስጎግቲ፣ ኣብ መንጎ እቲ ምውራድ፣ ኣብቲ ኔበሎ ግረፍዎም ተባሂሉ ኣብ ዝስቀይሉ ዝነበሩ ብኣምላኽ ክሕጎሱ። ምክንያቱ ክርስቶስ ዝመሃራ ንቤተ ክርስቲያን ሓደ ነገር ኣሎ። ክርስቲያን ካብ ርእሱ ክሳዕ እግሩ ናይ ምስጋና ክኸውን፣ ምጉርምራም ትበሃል ኣብ ህይወቱ ከይህሉ፣ ንተሓጎስ ነመስግን ክርስቲያን ስለ ዝኾንና፣ ሰዓብቲ ክርስቶስ ስለ ዝኾንና፣ ብጸበባ መልክዕና ምዃኑ ዝተጻሕፈ መልእኽቲ። ሕጂ እዚ ሎሚ ኢሎምኒ፣ ወጊዞምኒ፣ ከምዚ ኢሎምኒ፣ ደው ኣቢሎምኒ፣ ጸሪፎምኒ፣ ሓምዮምኒ ተባሂሉ ኣብ ቤተ ክርስቲያንና ኣብ ዘበንና ንሪኦ ዘለና፣ ወኣንታ ናይ ክርስቶስ ምዃን፣ ክርስቲያን ምዃንሲ ብመከራ ኣሕሊፉ ብሓዊ ሓሊፍካሲ ከም ወርቂ ተወሊዕካ ትወጸሉ ህይወት ምዃኑ ረሲዕናዮ ኣለና። ኣይተገንዘብናዮን፣ ኣይተረዳእናን። እዚ ኩሉ ከይብሉኒ ተባሂሉ ንሓቂ ጸቒጡ ስቕ ኢሉ ዘሎ ብረዓድ ብፍርሒ ዘመኑ ዘሕልፍ ዘሎ ኩሉ ክርስቲያን ዝተሰመየ ኣማናይ ህዝቢ ጸዋዒቱ ንመከራ ደው ክብል፣ ንሓቂ ሓቂ ክብል፣ እንታይ ገድሽኒ ይኮነ፣ እንታይ ኣእተወኒ ይኮነ፣ ባዕላቶም ኣለውዎ ይኮነ፣ ንሕና ብርሃን ክንከውን ክርስቶስ ዘርኣየና። ምክንያቱ ከምቲ ዳዊት ኣብ መዝሙር 126 ፍቕዲ 6 ዘርኡ ተሰኪሙ ብብኽያት ይወፍር፣ ንዳእቱ ተሰኪሙ ከዓ ብእልልታ ይኣቱ ዝተባህለ፣ ሕጂ ግብሪ መጽሓፍ ሃዋርያት እንታይ እያ ትምህር? ንሓቂ ነቲ ክርስቶስ ዝበሎ ደው ኢልካ ዘርኢ ንብዓትካ፣ ዘርኢ ብኽያትካ እንድሕር ዘሪእካ ዳሕራይ ኣብ መንግስተ ሰማያት ዋጋኻ ነባሪ ይኹን። ናይ ዘለኣለም ህይወት ካብ ክርስቶስ ትቕበል። ምክንያቱ እዚ መጽሓፍ እዚ ንዓና ንመለበሚና ኣብዚ ዘበን ዘለና ንምህሮና ተባሂሉ ዝተጻሕፈ እዩ። እዛ ሕጂ እንዘርኣ፣ እዛ ሕጂ እንታይ ከም ትኸውን ኣይትፈልጥን። ከምቲ ኣብ ኤፌሶን ምዕራፍ 2 ፍቕዲ 10 ኣምላኽ ብኡ ክንመላለስ ኣቐዲሙ ዘዳለወልና ሰናይ ግብሪ ብኣኣ ጌርና ክንመላለስ፣ እታ ሰናይ ግብሪ እዚኣ እታ መንገዲ። ንሓቂ ሓቂ እንዳበልካ፣ ንጌጋ ከዓ ጌጋ ትብሎ። ኣነ ኣይኣምነሉን። ኣነ ክርስቶስ ዝመሃረኒ፣ ንቤተ ክርስቲያን ዝመሃረኒ፣ ሃዋርያት ዝመሃሩኒ እዚ ክንብል። ምክንያቱ ኣብዛ ዓለም እዚኣ ኣቦታት፣ ኣዴታት፣ ኣሕዋት ዕዮ ኣምላኽ ክንፍጽም ዝተምሃርና ዘበልና ከምቲ ብግዜ ክራማት ከይተረፈ እቲ ሓረስታይ ዘርኢ ይዘርእ ተጊሁ እምበር ቁሪ ንፋስ ሕማቕ ኩነታት ኣየር ኣሎ ኢሉ ካብቲ ዝዓዮ ምንቅስቃስ ናይ ሓረስታይ ደው ኣየብልን። ሕጂ ንፋስ እንዲ፣ ሕጂ ቁሪ እንዲ፣ ሕጂ ደኣ እሞ ከመይ ገይረ ክጽሂ፣ ሕጂ ደኣ እሞ ከመይ ገይረ ኮጉሲ፣ ሕጂ ደኣ እሞ ከመይ ገይረ ጸሓይ እንዲ ክሓርሶ ክሰጦ ኣይ ኢሉ ካብ ዕይኡ ደው ኣይብልን። ዕዮ ኣምላኽ ከኣ ከይብሉና እሞ ከምዚ እንዲ እንድሕር ኢልና ንሓቂ እንድሕር ንዓብጦ ኣለና፣ መጽሓፍ ግብሪ ሃዋርያት ከምኡ ይምህረና። ንጸገማት እዛ ዓለም እዚኣ ከምዚ ኢልና ክንሓልፎ ፍቓድ ኣምላኽ ኣይኮነን። ካብቲ ኣምላኽ ኣቐዲሙ ዘዳለወልና ሰናይ ግብሪ ኣቓልቦና ጉዕዞና ከመይ ከም ዝኸውን። ምክንያቱ ዳዊት ኢሉ እዩ ዘርኡ ተሰኪሙ ብብኽያት እዩ ዝወፍር፣ ንዳእቱ ተሰኪሙ ከዓ ብእልልታ ይኣቱ። ዋላ እኳ ነፍሲ ወከፍና ዘብኪ ምኽንያት እንተረኸብና፣ እቲ ክንመላለሰሉ ዝግብኣና ሰናይ ግብሪ ንኣምላኽ እንዳገበርና ክንቅጽል፣ እዚ ፍቓድ ኣምላኽ። ካብቶም ኣቦታት ናይ ቤተ ክርስቲያን ቅዱስ ኣጎስቲን ዝተባሃሉ እንታይ ኢሉ? ብትጋት ክንዓይ ተጸዊዕና ኢና ኢሎም። እቲ ዕዮ ብሃንቀውታ ክንዓይ ኮለና ዘጉህየና ዘብክየና ክንደይ ብዙሕ እዩ። ንብዓትና ዝደርዘልና ግን ዘጸናንዓና መንፈስ ግን ኣሎ። እቲ መንፈስ እቲ እንተዘይነብር ነይሩ ክንደይ ኣዝዩ ዘሕዝን ምኾነ ነይሩ። ግን ዘጸናንዕ መንፈስ ኣለና። ጉህያት ኮይና ኣይንተርፍን ኢና፣ ሕዙናት ኮይና ኣይንተርፍን ኢና። ኣቦታት፣ ኣዴታት፣ ኣሕዋት፣ ኩልኻትኩም ናይ ክርስቶስ ቤተሰብ፣ እዚ መጽሓፍ ኣብ ሓድሽ ኪዳን ተርኡ ንዓና መጽሓፍ ግብሪ ሃዋርያት ካብ ቀዳማይ ዘመን መጀመርታ ክሳብ ካልኣይ ዘመን ብመሰረት ቅዱስ ሉቃስ ከም መቐጸልታ ወንጌል ገይሮም ይሓስብዎ ነይሩ። ከመይ መጀመርታ እዚ መጽሓፍ እዚ ምስ መወዳእታ እቲ ወንጌል ናይ ሉቃስ ይሰማማዕ ስለ ዝነበረ፣ ወንጌል ቅዱስ ዮሃንስ ምስ ተጻሕፈ ግን ቤተ ክርስቲያን ነተን ኣርባዕተ ወንጌል ኣኪባ እዚ መጽሓፍ እዚ ምስ ኣከበቶ ነዚ መጽሓፍ እዚ ግብሪ ሃዋርያት ኢላ ጸሓፈቶ። ምክንያቱ እቲ መልእኽቱ ንጽሑፍ ሃዋርያት ክገልጽ፣ እዚ መጽሓፍ እዚ ብመንፈስ ቅዱስ ዝተገልጸ፣ ክርስቶስ ንተግባራቱ ንተግባር ኣጻብዑ ኣብ ሃዋርያት ከመይ ገይሩ ከም ዝረድአ፣ እቲ ንዕኦም ዝረድአ ከኣ ንዓና ከመይ ገይሩ ከም ዝረድኣና ተባሂሉ ዝተጻሕፈ መጽሓፍ። ብዛዕባ እዚ መፈጸምታ ክንገብሮ ዝግባእ ጌርና ክንርድኦ ኣይምኽኣልናን። ከመይ ሃዋርያት ክኢሎሞ ኢልና እዚ እንተዘይጸሓፍ ነይሩ ብፍጹም ንፈተና ተጻሒፉ ከሎ ከማን ከመይ ንወድቕ ኣለና? ከመይ ቤተ ክርስቲያን ተገማሚዓ ሙሉእ ዓለም ንርኢ ኣለና። እዚ መጽሓፍ ዝተጻሕፈ ግን ኣብዚ ዘበን እዚ ዘለና ነቲ ትምህርቲ ናይ ጎይታና የሱስ ክርስቶስን ትምህርቲ ሃዋርያትን ከመይ ኣተሓሒዛ ንዕና መቐጸልታ ሃዋርያት እንድሕር ኮይና ክንነብሮ ክንከዶ ዝግባኣና። ኣብ ገለ ጽሑፋቱ ናይቲ ግብሪ ሃዋርያት እቲ ሃዋርያ ጳውሎስ ዝጽሕፎ ካልኦት መልእኽትታት ምስኡ ዝሳነ ስለ ዝኾነ እቲ ካይድኡ ንዑ እኳ ዝመስል እንተኾነ፣ ኣብ መንጎ እቲ ወንጌላትን ኣብ መንጎ እቲ ግብሪ ሃዋርያትን ዘሎ እንድሕር ርኢና ግን ኣቦታት ናይ ቤተ ክርስቲያን እዚ ዝስዕብ ነጥብታት ገይሮም ማለት እዩ። ሓደ ኣርባዕተ ነጥቢ ዝኸውን ኣብቲ ናይ ግብሪ ሃዋርያት ንሪኦ ማለት እዩ። ወንጌላት ንጎይታና የሱስ ክርስቶስ ከቕርቡ ከለዉ ኣርባዕቲኡ ወንጌል፣ ወንጌል ማቴዎስ፣ ወንጌል ማርቆስ፣ ሉቃስ፣ ዮሃንስ ነቲ ክርስቶስ ከመይ ከም ዝበለ፣ ከመይ መሲሕ ኮይኑ መድሓኒ ኮይኑ ናብዚ ምድሪ ምምፅኡ ክገልፅ ከሎ መፅሓፍ ግብሪ ሃዋርያት እቲ መሲሕ እቲ ዝመፀ ክርስቶስ ነታ ቤተ ክርስቲያኑሲ ንዳሕራይ እውን ትፅበዮ ናይ ዘለኣለም ቤት ከዳልወላ ዝኸደ ጎይታ፣ ተዳሊኹም ጽንሑ፣ ብፍቕሪ ጽንሑ፣ ብትዕግስቲ ጽንሑ፣ ኣነ ቤት ከዳልወልኩም ከይደ ኣለኹ ዝበላ ምዃኑ ይገልጽ። ካልኣይ ነጥቢ፣ ጎይታና የሱስ ክርስቶስ ኣብቲ ወንጌላት ምእንታና ክገብሮ ዝጀመሮ ነገር ከቕርብ ከሎ መጽሓፍ ግብሪ ሃዋርያት ምስ መንፈስ ቅዱስ ኣብ ቤተ ክርስቲያን ከም ዘሎ ዝእውጅ። ንቤተ ክርስቲያንሲ መንፈስ ቅዱስ ከም ዘይተፈለያ ካብ ሰማይ ወሪዱ ኣብኣ ዝሓደረ ክሳዕ ምጽኣት ይኹን ክሳዕ ዘለኣለም ዘይፍለያ ኣብ ስራሓ ዝመርሓ ጎይታኣ ዝኾነ መምህራ ዝኾነ ነቲ ክርስቶስ ዝመሃሮ ዝገልጸላ ጎይታ ከም ዘሎ ይገልጽ። ሳልሳይ ነጥቢ፣ ቅዱስ ወንጌላት ብዛዕባ እቲ ካብ ምዉታት ዝተሰቕለ ኣብ ማእከል ምዉታት እቶም ብየማን ብጸጋሙን ዝነበሩ ዝተሰቕለ መድሓኒና ንዓና ክብል ገበን ዘይነበሮ ኣበሳ ዘይነበሮ ከቕትል ይትረፍሲ ናብኡ ገጹ እውን ከቕርብ ዘይነበሮ ጎይታ ምእንቲ ዓለም መድሓኒ ኮይኑ ምማቱ ክገልጽ ከሎ መጽሓፍ ግብሪ ሃዋርያት ግን እዚ ዝሞተ ክርስቶስ ናብ ሰማይ ናብቲ ክብሪ ቦትኡ ከም ዝዓረገ ጎይታኣ ንቤተ ክርስቲያን ከኣ ናይ ዘለኣለም መሪሕኣ ናይ ዘለኣለም ኣቦኣ ምዃኑ ከኣ ይገልጽ። መጽሓፍ ግብሪ ሃዋርያት ኣብ ራብዓይ ነጥቢ ንሪኦ፣ ምስቲ ቅዱስ ወንጌላት ከነነጻጽሮ ከለና እተን ኣርባዕተ ወንጌላት ኣብ ቅዱስ ወንጌላት ብዛዕባ ትምህርቲ ናይ ጎይታና የሱስ ክርስቶስ በቲ ዝኸፈሎ ክቡር ደም ናብ ድሕነት ከም ንበጽሕ ምድሓና በቲ ክርስቶስ ዝገበሮ ግብሪ ኣሚንና ንዕኡ ክንነብሮ ከለና፣ ኣስተውዕሉ። ኣሚንካ ደው ዝበሃል ዘይኮነሲ፣ ነቲ ዝኣመንካዮ ክትነብሮ ኣለካ። ንዕኡ እንተዘይኔርና፣ ነቲ ዝኣዘዘና ዘይንገብር ተኾይንና፣ ምእማንና ጥራይ ኣኻሊ። ነቲ ዝኣመንናዮ ክንገብር ኣለና። መጽሓፍ ግብሪ ሃዋርያት ግን ጸቒጡ እንታይ እዩ ዝብል? ምስቲ ኣብታ ቅድስት ቤተ ክርስቲያን ዝገበሮ ናይ ድሕነት ዕዮ ንኽንራኸብ፣ ንኣህዛብ ናብ ክብርን ክንስሕቦም ዝለኣኸና ምዃኑ እዩ ዘንብብ። ኣዝዩ ኣዝዩ ንዓና ሎሚ እንኳን ናብ ኣህዛብ፣ ናብቶም ዘይኣመኑ፣ ንክርስቶስ ዘይፈልጥዎ፣ ንክርስቶስ ዘይተቐበልዎ ከይድና ወንጌል መንግስተ ሰማያት እንሆ፣ መንግስተ ሰማያት ቀሪባ ኣላ እሞ እመኑን ተነስሑን ክንብል ይትረፍ፣ እታ ናይ ክርስቶስ ተሰምያ ዘላ ቤተ ክርስቲያን ነንሕድሕዳ ክትባላዕ፣ ነንሕድሕዳ ከም ዓሳ ክትወሓሓጥ ኮላ፣ ነንሕድሕዳ ክትወጋገዝ ኮላ፣ ኣነ ቅኑዕ፣ ኣነ እባ ቅኑዕ፣ ብጀካ ክርስቶስ ቅኑዕ የለን፣ ብጀካ ናይ ክርስቶስ መምርሒ ቅኑዕ የለን። ኣቦታት፣ ኣዴታት፣ ኣሕዋት ናብቲ ኣቦታት ዝሃቡና ስርዓት ከመይ ይብል ተመሊስና ኮፍ ኢልና ከምቲ ሃዋርያት ዘትዮም ንነገሮም ዝፈትሕዎ ሎሚ ናብኡ ክንምለስ ተዘይኮይንና፣ እዚ ኣነ እየ ቅኑዕ፣ እስኻ እባ ቅኑዕ ተባሂሉ በበቲ ዝውገዝ ዘሎ ገጽ እግዚኣብሔር ኣየርእየናን እዩ። ግብሪ ሃዋርያት ከኣ ከምኡ ይምህረና። ግብሪ ሃዋርያት ሓደ ልቢ ሓንቲ ነብሲ ኮይኖም ነታ ዝጠፍአት ዓለም፣ ነታ ብርሃን ተኸዊልዋ ዘሎ፣ ነታ ብኹሉ ጭንቀት ትጭነቕ ዘላ ናብ ብርሃን ከምጽዋ፣ ብርሃን ክኾንዋ፣ ንምድሓን ክኾንዋ ክኸስብዋ ኢና። ኣቦታት፣ ኣዴታት፣ ኣሕዋት፣ ናይ ክርስቶስ ቤተሰብ ሎሚ ካብ ዘለናዮ ምፍልላይ፣ ካብ ዘለናዮ ምርሕሓቕ፣ ካብ ዘለናዮ ቂምታ፣ ካብ ዘለናዮ ውድቀት፣ ነፍሲ ወከፍ ቤተ ክርስቲያን ኣብ ዓመት ምሉእ ካብ 365፣ 220 መዓልትታት ቤተ ክርስቲያን ብጾም ብንስሓ ክንምለስ ዝኣዘዘትና፣ ከም ሎሚ ዝበለ ልቢ ሰብ ብጽልእን ብቂምታን ብምፍልላይን ዝተዋሕጠ፣ መጽሓፍ ግብረ ሃዋርያት ዘለኹሞ ኣካይዳ ኣይጽቡቕን እዩ እሞ ንዓኻትኩም ኣይጠቕመኩምን እዩ። ተመለሱ ናብቲ ክርስቶስ ዝብለኩም፣ ናብቲ መድሓኒኹም ዝብለኩም፣ ናብቲ ክርስቶስ ዘርኣየኩም ተመለሱ ይብለና ኣሎ። ስለዚ እዚ መጽሓፍ ግብረ ሃዋርያት ሎሚ ከም መጽናዕቲ ካልኣይ ክፋል ክንሪኦ ከለና፣ ናብቲ ቀንዲ በብምዕራፋቱ ይበጻሕናን ገና ነቲ መእተዊኡ ከመይ ይመስል ኢና ንርኢ ዘለና። ንዓይን ንዓኻትኩምን ንመለበሚ ካብ ዕሽነትና ክንምለስ ነታ ትጽበየና ዘላ ናይ ዘለኣለም መንግስቲ። እንታይ ኮንካ ንሓውኻ ጸሊእካዮ? እንታይ ኮንካ ሎሚ ትዕምጽ ኣለኻ? እንታይ ኮንካ ሎሚ ኣብ ውድቀት ኣለኻ ኢሉ ክርስቶስ ነዚ ሓተና መልሲ ክንረክብ ናብ ንቡርና ንመለስ። ሓጢኣትና ተሰሪ ገጽ እግዚኣብሔር ክንርኢ ሎሚ መጽሓፍ ግብረ ሃዋርያት፣ ሃዋርያት ካብ ጎይታ ተቐቢሎም ንዓና ዘመሓላለፍዎ ሕድገት እዩ። ንዓና ዘመሓላለፍዎ ድሕነት ሰባት እዩ። ውድቀት ሰብ፣ ጥፍኣት ሰብ ምምናይ፣ ናይዚ እንቋዕ ኮነ ከምዚ ኣርኣየኒ ዝብል ናይ ኣምላኽ ኣይኮነን ክንብል ንኽእል ኢና፣ ክንራገም እንቋዕ ኮነ ክንብል ንኽእል ኢና። ኣምላኽ ግን ኣይሰምሮን እዩ። ሰይጣን ጥራይ እዩ ከምኡ ዝብል። ምኽንያቱ ክሓርድ፣ ከጥፍእ፣ ክቐትል ኢሉ ዝመጸ ሰይጣን ብምፍልላይ ደስ ይብሎ፣ ብምርጋም ደስ ይብሎ፣ ብዕንወት ደስ ይብሎ። እቲ መስቀል ዝወዓለ በጃይን በጃኹም ዝኾነ ግን ሞት ሓደ ዘይደሊ ኣምላኽ እዩ እሞ፣ ሎሚ ናብ ልብና ክንምለስ፣ ሎሚ እቲ ሃዋርያት ዝመሃርዎ ኣሰሮም ክንስዕብ ተኾይና፣ ካብ ዘለና ምፍልላይ፣ ካብ ዘለና ውድቀት ተሲእና ገጽ እግዚኣብሔር ክንርኢ እግዚኣብሔር ይሓግዘና። ንኣብን ንወልድን ንመንፈስ ቅዱስን ምስጋና ይኹን፣ ሎምን ኩሉ ሻዕን ዘለኣለም ዓለም። ኣሜን።